راديو إيرنا ዕለታዊ ዜና ኣብ ወጻኢ ሃገራት ዝርከቡ ኤርትራውያን ምሁራትን ሰሞያን ኮሮና ቫይረስ ኣብ ኤርትራ ከቢድ ቅልውላው ከይኸተለን ከሎ ንምውጋዱ ኣብ ዝግበር ርብርብ ምስቲ ኣብ ኤርትራ ዘሎ ኩነታት መንግስቲ ብምዝማድ ማኒፌስቶ ዘርጊሖም እቶም 95 ናይ ዶክተሬት ማዕረግ ዘለዎም ምሁራን ሰሞያ ኣብቲ ማኒፌስቶ 2020 ሎም ዘርግሕዎ መልእኽቲ መንግስቲ ኣብ ልዕሊ ህዝቡ ዘስካሕክሕ ሰብኣዊ በደል እንዳፈጸመ ኣብ ዞባዊ ጉዳያት እውን ብዘይ እዱብ ፖለቲካዊ ሽርሕታት እገዳ እናተቋመረን ከሎ ለበዳ ሕማም ኮቪድ-19 ይላብዓሉ ኣብ ዘሎ እዋን ከምኡ ድማ ትሕቲ ቅርፂ ሕክምናዊ መሳለጥያታት ሃገርና ብደረጃ ዓለም ሓደ ካብቶም ዝደኸሙ መሳለጥያታት ኮይኑ ይርከብ በምህላው ኤርትራ ናብ ሓደ ዓቢ ሰብኣውን ፖለቲካውን ቅልውላው ተቃሊዓ ትርከብ ክብሉ ኣተሓሳሲቦም እዚ ኮቪድ-19 ዝበሃል ለበዳ ሕማም ይትረፍ ነታ ብዋሕዲ ዝተማይን ዘይስሩ ኣገልግሎት ኤሌክትሪክን ዘለዋ ሃገርና ኤርትራ ነተን ብቁጠባን ካልእ መዳያትን ንቅድሚታት ፀቢቕን ሰጎማ ሃገራት እውን ዓቢ ብድሆ ኮይኑወን ከም ዘሎ ኣዘኻኺሮም ብተወሳኺ መንግስቲ ኤርትራ በትን ሓደጋታት ኮቪድ-19 ንምጉዳል ተባሂሉ ዝወፀ መምርሒታት ውድብ ጥዕና ዓለም ክቕየድ ኩሎም ዝተዓፁ ማእከላት ሕክምናታትን ንኣሽቱ መደበራት ጥዕናን ክኽፈቱ ከምኡ ድማ ንኩሎም ናይ ሕልና ኡስራትን ቀለልቲ ገበናት ዝፈጸሙ ኡስራትን ንክፈትሕ ሕቡራት ሃገራትን ውድብ ጥዕና ዓለምን ፀቕጣት ክገብርሉ ፀዊዖም መንግስቲ ኤርትራ ኣቀዲሙ ብካቶሊካዊት ቤተክርስትያን ኤርትራ ዝመሓደር ዝነበረ ዓሰርታት ማእከላት ሕክምና ንገሊኡ ከም ዝሃገሮን ንገሊኡ ድማ ከም ዝዓፀዎን ይፍለጥ እዞም ብዕድመን ብሞያን ከምኡ ድማ ዝነብሩሉ ሃገራትን ዝተፈላለዩ ኤርትራውያን ምሁራት ኣብ ዘርግሕዎ ነዊሕን ዝርዝራውን ትሕዝቶ ዘለዎ ማኒፌስቶ ብዘይካዚ ኣቶ ኢሳያስ አፈወርቂ ኤርትራ ከም መሓድር ሕጋዊ ይኹን ሞራላዊ ምክንያታት ከም ዝሰኣነ ብምጥቃስ ካብ ስልጣን ንኸልግስ ድማ ግዚኡ ካብ ዝሓልፍ ብዙሕ ዓመታት ከም ዘቁፀረ ኣመልኪቶም ኣብ መደምደምታ ድማ ኣብ ውሽጢ ሃገርን ወፃን ዘለዉ ኤርትራውያን ህልውን መፃን ኩነታት ሃገሮም ብግቡእ ተረዲኦም ክተኣኻኸቡን ነታ ብብዙሕ ፃዕሪ ዝተረኽበት ሃገሮም ንምዕቃብ ክሰርሑን ምርኣይ ተስፋ ዝህብ ምዃኑ ኣስሚሮምሎ ቻይና ንሃገራት ኣፍሪቃ ፅዒናተን ዘላ ውህሉል ዕዳ ከተቃልል ሚኒስተር ጉዳያት ወፃኢ ጋና ኬን ኦፎሪ ኣታ ሓቲቱ ንኮሚቴ ልምዓት ኣፍሪቃ ዝወከለት ጋና ነዚ ፃውዒት ተቕርብ ዘላ ሃገራት ኣፍሪቃ ብሰንኪ ለበዳ ኮሮና ቫይረስ ናብ ከቢድ ቁጠባዊ ውድቀት ክሽመማ ከም ዝኽእላ ብምምልካት እያ ብስሒ ግዳያት ኮሮና ቫይረስ ኣብ ኣፍሪቃ ምስ ናይ ካልኦት ክፍሊ ዓለማት ክነፃፀርን ከሎ ኣዝዩ ትሑት እኳ እንተኾነ እዘን ሃገራት ብዘለዎን ዓቕሚ ግና ነቲ ለበዳ ብኣግኡ ንምምካት ተፀጊመን ይርከባ ምንጭት ሕማም ዝኾነ ቻይና ሃገራት ኣፍሪቃ በቲ ለበዳ ኣብ ሓደጋ ከም ዘለዋ እኳ እንተኣመነት በብእዋኑ ዘለቃሕተን ቢልዮናት ዕዳ ክስር ዘለን ከም እትኽእል ግና ዝኾነ ኣንፈት ኣይሃበተን ቻይና ኣብዚ ጉዳይ ብምትኳር ምስ ዝተፈላለየ ሃገራት ኣፍሪቃ ብተናፀል ርክባት ከተካይድ ምዃና ግና ሚኒስተር ጉዳያት ወፃእቲ ሃገር ኣፍሊጡሎ ሃገራት ኣፍሪቃ ብመልክዕ ፊናንሳዊ ልቓሕን ምወላ ናይ ልምዓት ፕሮጀክታትን 140 ቢልዮን ዶላር ውህሉል ዕዳ ካብ ቻይና ኣለወን ኣብ ነፍሲ ወከፍ ዓመት ድማ ቻይና ካብዘን ሃገራት 8 ቢልዮን ዶላር ክኽፈለያ ተሓትት እንተኾነ ኣብዚ ሃገራት ኣፍሪቃ ለበዳ ኮሮና ቫይረስ ንምምካትን ብሰንኩን ዝዓኑ ቁጠባ ንምሕዋይን ኣስታት 100 ቢልዮን ዶላር ሓገዝ ዝሓታሉ ዘለዋ እዋን ንቻይና ዕዳኣ ክኸፍልኣ ከም ዘይክእላዩ ሚኒስተር ጉዳያት ወፃኢ ጋና ዘረድእ ባንኪ ዓለም ኣህጉራዊ ማዕከን ገንዘብን ሃብታማት ሃገራትን ኣፍሪቃ ንዘለዋ ውህሉል ዕዳ ክስረ ዘላ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብወግዕ ከም ዝሓተተ ዝዝከር እዩ ሰነዳት ባንኪ ዓለም ከም ዘመልክቶ ኣብ ትሕቲ ሳህራ ካብ ዝርከባ ሃገራት ኣፍሪቃ ዕዳ ዘይብላ ሃገር የላን መንግስቲ ሱዳን ናብ ዝተፈላለየ ሃገራት ንመሸጣ ዝለኣኽ ዝነበረ ማሸላ ደው ክብል ከም ዝወሰነ ኣፍሊጡ ሚኒስተር ንግድን ኢንዱስትሪን ኣብ ዘርግሖ ወግዓዊ መግለፂ ሱዳን ካብ 15 ሚያዝያ ትሕዛ ክሳብ ዘይተወሰነ እዋን ንሰደድ ክልኣኽ ፀንሐ ማሸላ ደው ከም ዘበለት ኣረጋጊጾ እዚ ድማ ምስ ሚኒስትሪ ሕርሻን ካልኦት ኣካላትን ተሃገር ድሕሪ ምዝታይ ብሰንኪ ዘስፋሕፍሕ ዘሎ ለበዳ ኮሮና ክዙን መሰረታዊ ኣካል ከም ዘድሊ ስለዝተገምገመ ምዃኑ ጸሓፊ ሚኒስትሪ ንግድን ኢንዱስትሪን ሱዳን መሐመድ ዓብደላ ንጋዜጠኛታት ኣብ ዝሃቦ ሓበሬታ ኣረዲኡ ሱዳን ኣብ ዝሓለፈ ክራማት ንሰደድ ዝታብዕ ምህርቲ ማሸላ ከም ዘይሓፈሰ ዘዘኻኸረ እቲ ጸሓፊ እቲ ዘሎ ፍርያት ኣብ ውሽጢ ሃገር ክኽዘን ከም ዝተወሰነ ጠቒሱ ኣብዚ ዝሓለፈ ክራማት 5.1 ሚልዮን ቶን ማሸላ ዘፍረየት ሱዳን እዚ ምስ ናይ ቅድሚኡ ክነፃፀርን ከሎ ብ36 ሚእታዊት ከም ዝጎደለ ሰነድ እቲ ሃገር የመልክት ሱዳን ኤርትራ ናብ እትርከበን ሓያሎ ሃገራት ዓመታዊ 10,000 ቶን ማሸላ ብሰደድ ክትልእኽ ምጽንሓ ይፍለጥ
زخبركم سمعتنا زينا أبسفتيم الله راديو إيرنا كبرات سمعتنا كابزغت إلو زغرب مدبنا بعوات أرقاي زدالو أفريقيا أبسو منزيك خون سنة مكتال أفريقيا ناي كورونا فيروس كتابت مفتن بايتا خمزيت خون دكتور تيدروس أدحانوم قاليتو كلتا فرنساوين دكتورات أب تلفزيون قريبوما بزمايا يتقولو زنبرو أوان كتابت كورونا فيروس كوفيد-19 أب أفريقيا خفتن زبل توقتا رئيتو دحر مهابوم نحيالو سبات بفلاي دما أفريقاوين دحر مقطعو باتو قداي مبرغ خبز تحت دايركتر جنرال ودبت عنا عالم دكتور تيدروس أدحانوم غبريسوس اترئيتو عليتاو النسن صوارقيو أفريقيا مفتن بايتا خمزي كونتن بحجون كمزي تخونن بقطع قليتو دكتور تيدروس أدحانوم نكورونا فيروس ملكت أبزهبو زنبرا معالتاو تصاب بغازيت إنياتات تحاتيتو أبزهبو مغلت بتوسخي بتوم دكتور استوهب رئيتو دوبوليسا ناي مغزاتي التححزازن قولو يقبل بمغلات أب مبل إسران حدن كفل زمن أموخا بتمرامرتي كمز عينت رئيتو قوهاب أزيو خمزة تحساسب نزد ما بترخم زقوننون أفريقيا دما مفتن غتكون كمزي كونت الرقاقيتو كاميل لوتشن جان بول ميران سبهلو حلفت مرمر طعنا اب إلساي استبهل التلفزيون فرنسا قريبهم بزعبا كتابة حمام عباي سعال مالت تي بي ام مكلخال كورونا فيروس كوفيد-19 ادمعك خون كم زخل اب هاجرات اوروبان اوستراليان كفتنو مدب كم زلو اب زراربلو زنبرو اوان هندبت حلف صنوع كنكن هوسبيتال كوهن باريس جان بول ميرا توقتقي خون يخليو جن سلامتاي زناي كتابة فتنة اب افريقيا زين كايدو ابو ماسكيرا يلن طعياتها حزا حكمنا يلن كيلت حكمناوي قلبي مملس يلن مصنعتي ايدسون بتمساساله اقوابي تخايدو ابلعلي امنزراتاتنا دما اكايدنايو مكلخل سلا زيتقوا نتحمام قلعت منبارن سلنفلط كبل تزاريبو ابو جله مرمر كوهن حلافي مرمر كاميلوش بوغنو مس حساب مزاربتو كمستسامع كانفتر اسود حرم نقناق حق خلخا معرتي اب اوروبان اوستراليان نكايدو زلنا مصنعتي اب افريقاون كنسلاسلو اب حسابينا زلنا خبل قليصو اتوم دكتورات كورونا فيروسن عباي سعال تيبن كلتيኦም بتمساسالين سرعات مستنفاس سامبو سلازتقعو اتني عباي سعال كتابت نكورونا فيروس كفتن زلو تقولو اب زراربلو زنبرو اوانيوم نتريتو هيبوم انتخونه اتزررب نحيالو سبات كقطعن كلو قلطيفوم غبره ملس زهابو هوبات تصاوت عصو غرا افريقيا ايفوري كوستاوي ديدي دروغبان كاميروناوي ساميل ايتونيوم دروغبان نتوم دكتورات عليتنيات كبل دحر مغلاص افريقاوያን ናይ መድሃኒት መፈተኒ ጊሕታት ኣይኮናን ክብል ብትሪ ክኹንኖም ከሎ ኤቶ ወገኑ ቀተል ትኽብል ገሊጽዎም معكن زينا بي بي سي رئيتو نايتوم دكتورات اب حزب افريقيا ناي مفتن ጊሕኽን ከዊና ዝብል ፍርሒ ከም ዝፈጠረ ክትገልጽ እንከላ اب ايفوري كوست كتما ابوجا امهናጽ ዝነበረ ማእከላት ጥዕና ኮሮና ቫይረስ በህዝቢ ከም ዝዓነወን እዚ ድማ ውጽኢት ፍርሒ ክኸውን ከም ዝኽእል ሓቢራ ጉጅለ ጸረ ዓሌትነት ፈረንሳ ነቶም ዶክተራት ድሕሪ ምንቃፉ ነቲ ሓሳብ ዘለዓለ ዶክተር ጃን ፖል ሚራ ንኹሎም ብሰንኪ ሓሳባቱ ዝተቆጥዑን ሕማቕ ዝተሰምዖምን ይቕሪታ ሓይትሎ እንተኾነ እዞም ዶክተራት ፈረንሳውያን ብምዃኖምን ኣብ ቴሌቪዥን ወፂኦም ብቓልዕ ድሕሪ ምዝራቦም ደኣ ተነቒፎም እምበር ገለ ሃገራት ኣፍሪቃ ነቲ ናይ ቲቢ ክታበት ኣብ ኮሮና ቫይረስ ክፍትንኦ ድሮ ኣብ ሓሳባት ከም ዝጸንሓ ተፈሊጡ ሓንቲ ካብዘን ሃገራት ኣቐዲማ ብኤችኣይቪ ቫይረስ ዓባይ ሰዓል ቲብን ክትሰቐጥ ጸንሐት ደቡብ ኣፍሪቃ ኮይና ህዝባ ካብ ሞት ንምክልኻል ዝኾነ ዓይነት መድሃኒት ክትፍትን ቅርብቲ ከም ዘላን ሓደ ካብኡ ናይ ቲቢ መድሃኒት ከም ዝኾነ ተፈሊጡ ደቡብ ኣፍሪቃ ነዚ ክትገብር ትግደድ ዘላ 8 ሚልዮን ማለት 13.1 ሚእታዊት ካብ ህዝባ ብኤችኣይቪ ዝተለኽፈ ብምዃኑ ኮሮና ቫይረስ እንተስፋሕፊሑ ኣብ ልዕሊ ህይወት ዜጋታታ ዘውርዶ ዕንወት ከቢድ ክኸውን ብምዃኑ እዩ ብኤችኣይቪ ዝተለኽፉን ካልእ ሕዱር ሕማም ዘለዎምን ሰባት ብኮሮና ቫይረስ ተጠቂዖም ነቲ ሕማም ተፃዊሮም ብህይወት ክቕፅሉ ዘለዎም ተኽእሎ ኣዝዩ ውሕድ እዩ እዚ ከምዚ ኢሉ ከሎ ኮሮና ቫይረስ ኮቪድ-19 ንቁጠባ ኣፍሪቃ ይሃሲ ከም ዘሎን ሃስያኡ ንዝተናውሐ ግዜ ክቕፅል ከም ዝኽእል ተገሊጹ ኮሮና ቫይረስ ናብ ኣፍሪቃ ቅድሚ ምእታው ንሱ ዘስዓቦ ቁጠባዊ ቅልውላዊ ቀዲሙ ናብቲ ኣህጉር ክርአ ጀሚሩ
እዚ ዝኾነሉ ምኽንያት ሃገራት ኣህጉር ኣፍሪቃ ካብና ሓድሕደን ዝገብርኦ ንግዲ ምስ ካልኦት ካብቲ ሃገር ወፃእ ዘለዋ ሃገራት ዝገብርኦ ንግዲ ዝዛይድ ብምዃኑ እዩ። ኮሮና ቫይረስ ስግኣት ጥዕና ወዲ ሰብ ጥራይ ዘይኮነ ስግኣት ቁጠባ ከም ዝኾነ ዓለም ካብ 1930ታት ንድሓር ሪኣቶ ዘይትፈልጥ ቁጠባዊ ድስከላ ክሸማ ከም ዝኽእል ኣብ ዝግለጸሉ ዘሎ እዋን ኣብ ኣፍሪቃ ንኩባንያታት ጥራይ ዘይኮነ ኣብ ነፍሲ ወከፍ ካብ ኢዳ ናብ ኣፋ ሸቂጣ እትናበን ትሑት መሃያ ዘለዋን ስድራ ቤት ክኣቱ ከም ዝኽእል ስጋት ኣሎ። ሃገራት ኣፍሪቃ ኣብ ንሓድሕደን ዘካየድኦ ናይ ንግዲ ልውውጥ 16 ሚእታዊ ጥራይ ብምዃኑ ኣብዚ ዳርጋ ዝበዝሓ ሃገራት ዓለም ተዓጼናሉን ካብን ናብን መጓዓዝያ ተኸልኪሉሉን ዘሎ እዋን ድሮ ናይ ቢልዮናት ዶላራት ክሳራ ኣስዒቡላ ኣሎ። ንኣብነት ኣፍሪቃ ምስ ቻይና ዓመታዊ ናይ 200 ቢልዮን ዶላር ንግዲ ክህልዋን ከሎ ብሰንኪ ኮሮና ቫይረስ ፋብሪካታታ ብምዕፃዎም ካብ ኣፍሪቃ እትዕድጎ ንጥረ ነገራት ከም ነዳድን ካልእ ሃለኽትን ካብ ምጥላብ ክትቅንስ ከላ ኣፍሪቃውያን ነጋዶውን መጓዓዝያ ደው ምባሉ ካብቲ ሃገር ዘምፅዎ ዝነበሩ ኣቑሑት ደው ኢሉሎ። ነዳዲ ብምዕዳን ባጀተን ዝሽፍና ሃገራት ናይጀርያ ናይ 13 ቢልዮን ዶላር፣ ኣንጎላ 18 ቢልዮን ዶላር፣ ኮንጎ ብራዛቪል 3.2 ቢልዮን ዶላር ዝዋቁ ነዳዲ ካብ ኣፍሪቃ ወፃኢ ሸጣ ኮይነን ዋጋ ነዳዲ ኣብ ርእሲ ምሕሳሩ ጠለቡን ኣዝዩ ብምጉዳሉ ቁጠበአን ክህሰእ ጀሚሩሎ። ብተወሳኺ ኣብ ሃገራት ኢትዮጵያ ምህርቲ ቡን፣ ኬንያ ምህርቲ ፊዮሪ፣ ኣይቮሪ ኮስት ምህርቲ ካካዎ፣ ዛምቢያ ዕደና ነሓስ ክህሰን ከሎ ነፍሲ ወከፍ ዓመት ብ5 ሚእታዊት ዝዓቢ ዝነበረን ሓደ ካብ 10 ሽቕለት ዝፈጥር ዝነበረ ኢንዱስትሪ ቱሪዝም እውን ጉድኣት ወሪድዎ ከም ዘሎ ካብኡ ዓቢ መክሰብ ዝነበረን ደቡብ ኣፍሪቃ፣ ቦትስዋና፣ ሩዋንዳ፣ ኡጋንዳ፣ ታንዛንያ፣ ኬንያን ካልኦትን ድሮ ክህስያ ጀሚረን ኣለዋ። ኣጋጣሚ ኮይኑ ኮሮና ቫይረስ ዋላውን ንኣፍሪቃ እንተዘይሃስዩ ንኻልኦት ክሳብ ዝጸፈለን ኢንዱስትሪ ቱሪዝም ብቕጽበት ናብ ንቡር ክምለስ ከሸግር እዩ። ነዚኡ እምበኣር ብኣፍሪቃዊ ሕብረት ዝተደፋፍአ ንውሽጣዊ ዕቤት ንግዲ ኣፍሪቃ ዘተባብዕ ነፃ ዕዳጋ ኣህጉር ኣፍሪቃ ማለት AfCFTA ሃገራት ኣፍሪቃ ኣብ ንሓድሕደን ዝያዳ ናይ ንግዲ ምልውዋጥ ክገብራ ዝፅውዕ ዘሎ። ነፃ ዕዳጋ ኣህጉር ኣፍሪቃ ግብራዊ እንተደኣ ኮይኑ 53 ሃገራት ዝሓቁፍ ብምዃኑ ኣብ ዓለም እቲ ዝዓበየ ክኸውን ምዃኑ ኣፍሪቃ 1.3 ቢልዮን ህዝቢ ዘለዋ ብምዃና እቲ ንግዲ 3.4 ቢልዮን ዶላር ክንቀሳቐስ ተኽእሎ ከም ዘሎ ክግለጽ እንከሎ ሃገራት ኣፍሪቃ ካብ ኮቪድ-19 ተማሂረን ነዚ መደብ ብቕልጡፍ ከተግብራ ኮሚሽን ቁጠባ ኣፍሪቃ ኣብ ውድብ ሕቡራት ሃገራት ፀዊዑ። ለበዳ ኮሮና ቫይረስ ንምግታእ ሓደ ካብ ሃገራት ዓለም ዝጥቀማሉ ዘለዋን ኣዝዩ ውፅኢታዊ ኮይኑ ዘሎን ኣገባብ ምክልኻል ማሕበራዊ ግለላ ማለት ሶሻል ዲስታንሲንግ ምትግባር ወይ ነፍሲ ወከፍ ሰብ ኣብ መንጉኡ ካብ 1 ክሳብ 2 ሜትሮ ምርሓቕ ምፍጣር እዩ። ነዚ ንምትግባር ሰብ ዝእክቡ ዕዳጋታት ምዕፃው፣ ትራንስፖርት ምቁራፅን ካልእ ስጉምታትን ይውሰድ ኣሎ። እዚ ግን ኣብ ኣፍሪቃ ምትግባሩ ኣዝዩ ኣፀጋሚ ኮይኑሎ። ምክንያቱ ዝበስሐ ካብ ህዝቢ ኣፍሪቃ ተጨቃጭቆ ዝነብርን ነጊዱ መዓልታዊ እቶቱ ካብ ኢዱ ናብ ኣፉ ብምዃኑን ኣብ ኩለን ሃገራት ኣፍሪቃ መግቢ ንምግዛእ ጥራይ እንተዘይኮይኑ ናይ ኣብ ቤትካ ኮፍ በል ኣዋጅ ተኣዊጁሎ። እንተኾነ ኣብ ሓያሎ ሃገራት እዚ ሕጊ ጣሓስ ከም ዘሎን ብሰንኩ ኣብ ደቡብ ኣፍሪቃ፣ ዚምባብዌ፣ ኬንያን ናይጀርያን ኣብ መንጎ ሕጊ ዝጣሓሱን ፖሊስን ግጭታት ከም ዝተኸስተን ብሰንኪ ኣብ ደቡብ ኣፍሪቃ 3 ሰባት ከም ዝተቐትሉ ማዕከናት ዜና ሓቢረን። ፖሊስ ብተወሳኺ ሕጊ ምኽባር ብዝብል ምኽኒት ኣብ ልዕሊ ሕጊ ጥሒሶም ዝበልዎም ብኣባትር ምህራም ዝተሓወሶ ጎነፂ ይጥቀሙ ከም ዘለው ትካል ምጥባቕ ሰብኣዊ መሰላት ኣምነስቲ ኢንተርናሽናል ሓቢሩ። ብዝብዝተሓዝ ዜና ኮሮና ቫይረስ ኮቪድ-19 ደቂ ሰባት ጥራይ ዘይኮነ ንዲሞክራስን ሰብኣዊ መሰላትን እውን ክቐትል ተኽእሎ ከም ዘሎ ማዕከን ዜና ዋሽንግተን ፖስት ሓቢራ። ብዓለም ደረጃ ክረአ ከሎ ብምኽኒት ኮሮና ቫይረስ ቀዳማይ ሚኒስተር ሃንጋሪ ቪክቶር ኦርባን ካብ ብሰልፉ ዘዕብለል ባይቶ ሃገሩ ህፁፅ ሙሉእ ናይ ፈጻሚ ኣካል ስልጣን ድሕሪ ምርካቡ ንስልጣን ላዕለዋይ ቤት ፍርድን ኣመሓደርቲ ከተማታትን ዞባታትን ኣዳኺሙ ነፃ ፕረስ ዓምፂፁ ዘይተኣደነ ሓላፍነት ገቢቱ ብቕፅበት ናብ ዲክታተር ተቐይሩ። ህንዲ ኣንጻር ሓድሽ ሕጋጋት ዜግነት ንኣስታት 2 ወርሒ ክካየድ ዝፀንሐ ናይ ተቃውሞ ሰልፊ ከም መዕፆ ተጠቂማትሉ። መስርሕ ፍርዲ ብልሽውና ቀዳማይ ሚኒስተር እስራኤል ተናዊሑ። ኣብ ኣፍሪቃ ድማ ካብዛ ሒዝናያ ዘለና ወርሕንንዮ ኣብ 17 ሃገራት ፕሬዚደንታውን ባይታውን ምርጫ ክካየድ ተመዲቡ እኳ እንተሃለወ
ድሮ ኢትዮጵያ አወርሕና ሓሰክ ከይተወጢኑ ዝነበረ ምርጫ ናብ ዘይተፈልጠ ግዜ ከተሰጋግሮን ከላ ኣብዚ መጽእ ወርሒ ምርጫ ከካይዳ መዲበን ዘለዋ ግብጺ ማላውን ቡሩንድን ውን ተመሳሳሊ ስጉምቲ ከይወሰዳ ከም ዘይተርፋ ተሓቢሮ ብኻልእ ወገን ምልባዕ ኮሮና ቫይረስ ንምግታ ሓያሎ ካብ ህዝቢ ዓለም ተወሺቡ ወይ ውን ምንቅስቃሳቱ ክገትእ ተነጊርዎ ኣብ ቤቱ ኮፍ ኢሉሉ ኣብ ዘሎ እዋን ኣብ ውሽጢ ስድራ ቤታት ዝግበር ዓመፅን ባእስን ከም ዝዛየደ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተረስ ገሊጾ አንቶኒዮ ጉተረስ በዛ ዓመፅ እዚ ቀንዲ ተሃሰይቲ ደቂ ኣንስትዮ ከም ዝኾና ምውሻብ ካብ ኮቪድ-19 ዝከላኸል እኳ እንተኾነ ንደቂ ኣንስትዮ ግን ኣብቲ ሰላም ክረኽባሉ ዝግባእ ቤተን ምስ ዓመፅቲ መጻምድተን ክቕርቅረን ከም ዝኽእል ብምሕባር መንግስታት ነዚ ንምግታእ ክፅዕራ ፀዊዑ ንሱ ምልባዕ እዚ ቫይረስ ካብ ዝጅምር ኣብ ገለ ሃገራት ኣብ ልዕሊ ደቂ ኣንስትዮ ዝግበር ዓመፅ ብዕፅፊ ከም ዝወሰኸ ብተወሳኺ ሓቢሩ بعالم درجة بكورونا فيروس نايس تلقفو سبات قطري أستاد 1,400,000 كبتسحن كلو كابزي اتوم أستاد 380 شح حويم أستاد 75 شح دما كابز عالم أبوموت تفليوم أب أفريقيا دما أستاد 9,900 تلقفهم 950 دحينهم أستاد 500 دما مويتهم ነዚ ዜና ብእወታው ወገኑ ክትሪኦን ከለኻ ድሒረን በቲ ቫይረስ ኣዝየን ተጠቂዐን ናይ ፀንሓ ኢጣልያን ስጳኛ ቁፅሪ ሓደስቲ ዝተለፉን ቁፅሪ ዝሞቱን ካብቲ ኣቐዲሙ ዝነበሮ ብምንካዩ ንዓለም ቁርብ ተስፋ ሂቡ ኣሎ ምዝብ ዝተኣሳሰር ዜና ኮሮና ቫይረስ ኮቪድ-19 ካብ መንካዕ ናብ ሰብ ዝተመሓላለፈ ቫይረስ እዩ ክበሃል እኳ እንተፀንሐ እቲ ቫይረስ መበቆሉ መንካዕ እኳ እንተኾነት መጀመርታ ካብ መንካዕ ናብ ፖንጎሊን ዝተባሃለ ድርዕ ዘለዋ እንስሳ ከም ዝተመሓላለፈ ድሒሩ ናብ ሰብ ከም ዝተሰጋገረ ሓድሽ ዝተገብረ መጽናዕቲ ኣተንቢሁ ቫይረሳት ብመልክዕ ሕርሻ ብሓደ ኣብ ዝጥርነፍሉ ብቐሊሉ ካብ እንስሳ ናብ እንስሳ ክሰጋገሩ ኣይጽጉሞምን እዩ ካብ እንስሳ ናብ ሰብ ክሓልፉ ግን ሳሕቲ ዘጋጥም ተርእዩ እቶም ካብ እንስሳ ናብ ሰብ ዝመሓላለፉ ቫይረሳት ድማ እቶም ኣዝዮም ሓደገኛታት እዮም ኮሮና ቫይረስ ኣብ 2019 ኣብ ወርሒ ነሓሰ ኣብ ማእከላይ ቻይና ውሃን ኣብ ዝተባሃለት ከተማ እዩ ፈለማ ተራእዩ እቲ ቫይረስ ናብታ ከተማ ከላብዓን ኒሞንያ ኣኸቲሉ ሰባት ክቐትል ምስ ጀመረ ብዝተገብረ መርመራ ካብ 41 ናይ ፈለማ ሕሙማት እቶም 27 ካብ ሓደ ናይ መግቢ መሸጢ ዕዳጋ ከተማ ውሃን ዝመፁ ምንባሮም ተረጋጊጹ እቲ ናይ መግቢ መሸጢ ዕዳጋ ዝበዝሐ እንስሳታት ዘገዳም ለመምታ ናይ ባሕሪ እንስሳታት ኣናጹን መንከዓትን ኣኽላባት ረጋቢት ደርሁትን ካልኦት ዝተፈላለዩ እንስሳታትን ዝሽየጥሉን ተጠቢሶም ዝብልዑሉን እዩ እቶም እንስሳታት ኣብ ካሴታታት ኣብ ርእሲ ተጸፍጺፎም ጽሬቱ ዘይተሓለወ ብምንባሩ ቫይረሳት ካብ ናብን ክመሓላለፉ ባይታ ዝፈጥር ነይሩ ድሕሪ ርኽበት ኮሮና ቫይረስ ሰበስልጣን ቻይና ተቐላጢፎም እዮም እቲ ናይ መግቢ መሸጢ ዕዳጋ ዓጽዮሞ እንተኾነ እቲ ምልባዕ ድሮ ካብቲ ዕዳጋ ወፂኡ ስለ ዝነበረ ክዓክትዎ ይከኣሉን ንዝተወሰነ ግዜ ድማ ካብ ዓለም ብምስጢር ሓቢኦሞ ب30 تحساس 2019 لويليانغ ዝተባሃለ ዶክተር ሓድሽ ቀታሊ ቫይረስ ተቐልቂሉ ከም ዘለኳ ንሰርሓሉ ዝነበረ ሆስፒታልን ሰበስልጣንን ክሕብር እንተፈተነ ብፖሊስ ከተማ ውሃን ናይ ሓሶት ዜና ኣይትዘርጋሕ ተባሂሉ ኣፉ ክሕዝ መጠንቀቕታ ተዋሂብዎ እቲ ዶክተር ድሒሩ ኣንጻርቲ ቫይረስ እንዳተቃለሰ በቲ ቫይረስ ተለኺፉ ካብዝ ዓለም ብሞት ሓሊፉ እቲ ቫይረስ ሓንሳብ ካብ ከተማ ድሕሪ ምውፅኡ ድማ እንሆ ናብ ዓለም ሙሉእ ተዘርጊሑ ኣብ ቻይና ዝተፈላለዩ እንስሳታት ዘቤትን ዘገዳምን ለመምታን ናይ ባሕሪ ፍጡራትን ብሓፈሻ ኣብ ካልእ ዓለም ብብዝሒ ንምግቢ ዘይዝውተሩ እንስሳታት ይብልዑ እዮም እንተኾነ ኩሉ ሰብ ኣይኮነን ነዚኦም ዝበልዖም ኣብ ቻይና ንምንታይ ዘይንቡር እንስሳታት ይበልዑ ኢልና ምስ ንሓትት እቲ መልሲ ከምዚ ይኸውን ኣብ መጀመርታ 1970ታት ኣብ ቻይና ጥሜትን ዓፀቦን ድሕሪ ምኽሳቱ 36 ሚልዮን ሰባት ሞይቶም ኩሉ ምህርቲ መግብን ሕርሻን ኣብ ትሕቲ ቁፅፅር ዝነበረ ኮሙኒስታዊ መንግስቲ ቻይና ድማ ኣስታት 900 ሚልዮን ቁጥሩ ዝነበረ ህዝቢ ክምግብ ኣይከኣለን ኣብ 1979 እቲ ስርዓት ክወድቕ ሰንከልከል ምስ በለ ምቁፅፃር መግብን ሕርሻን ደው ምባል እቲ መስርሕ ብግለሰባት ክካየድ ኣፍቂዱ እኹል መግቢ ስለ ዘይነበረ ድማ ሓረስቶት ኩሉ ዝከኣሎም ክገብሩ ዋላ እውን ንመግቢ ዝኾኑ እንስሳ ዘገዳምን ለመምታን ከፋር ይፍቂድሎም እዚ ዕድል ዝረኽቡ ሓረስቶት ኩሉ ክብላዕ ይኽእል እዩ ዝበልዎ ኩሎም ዓይነት ክትሓስቦም እትኽእል እንስሳታትን ለመምታን በረርትን ክሕዙ ካብ ካልኦት ጎረባብቲ ሃገራት ብዘይሕጋዊ ገባብ ናብ ሃገር ከእትዉ ጀሚሮም እዚ ድሕሪ ግዜ ኣብ 2018
ናይ 180 ቢልዮን ዋን ናይ ቻይና ገንዘብ ኢንዱስትሪያዊ ንግዲ ሰጊሩ ክምዕብል ክኢሉ ድሕርዚ መነባብሮ ቻይናውያን እናተመሓየሸ ድሕሪ መምጽኡ ገለ ካብቶም እንስሳታት ንኸብዲ መዐንገሊ ምዃን ተሪፎም በሃፍታማት ጥራይ ዝብልዑ ከም መድሃኒት ሓይሊ መውሃቢ መጸበቒ ምህነፃ ኣካላት መሐየሊ ጾታዊ ርክብን ካልእን እምነታትን ክጥቀሙሎም ጀሚሮም ኣብ ቻይና ጥራይ ካብ ተመሳሳሊ ናይ መግቢ ዕዳጋ ኣብ 2002 ሳርስ 2012 ኢንፍሉዌንዛ H7N9 ኣብ ግዛእታ ዝኾነት ሆንግ ኮንግ ድማ H5N1 ዝተባሃሉ ስርዓተ ምስትንፋስ ዘጥቅዑ ቫይረሳት ተላቢዖም ኣለዉ ቻይና ንግዚኡ ዝናይ እንስሳታት ናይ መግቢ ዕዳጋ ዓጽያት እኳ እንተሃለወት ዝተፈላለዩ ወገናት ንኹሉ ግዜ ክትዓጽዎ ይጽውዑ ኣለዉ ተወሰኽቲ ሓጸርቲ ዜናታት ቅድሚ 2 ሚልዮን ዓመት ሰለስተ ዝተፈላለዩ ወዲ ሰብ ዝመሳሰሉ ዓሌታት ኣብ ደቡብ ኣፍሪቃ ጎኒ ንጎኒ ነብሩ ከም ዝነበሩ ሓድሽ ተገብረ መጽናዕቲ ረጋጊጹ ትርፍራፍ ኣዕጽምትቶም ሰብ መሰል ፍጡራት ኣብ ደቡብ ኣፍሪቃ ከባቢ ጆሃንስበርግ ኣብ ዝርከብ በዓትታት ከም ዝተረኽበን ኣብ ልዕሊኦም ብዝተኻየደ መጽናዕቲ ቀጥታዊ ኣባሓጎታት ሆሞሳፒያንስ ማለት ዘመናዊ ወዲ ሰብ ከም ዝኾኑ ክፍለጥ ተኻኢሉ እቲ ርኽበት ብተመራመርቲ ዩኒቨርሲቲ ላትሮበ ሜልቦርን ኣውስትራልያ ከም ዝተኻየደን ዕድመቶም ዓሌታት ንምጽናዕ ኣብ ትፍራፍ ዓጽሞም ዝርከብ ዩራኒየም ኤሌክትሮንን ፖሊዮማግኔቲዝምን ከም ዘጽንዖ ዕድመት ኣዕጽምቲ ካብ 1.95 ክሳብ 2.04 ሚልዮን ዓመት ምንባሩ ከም ዘረጋገጹ ተገሊጹ ወዲ ሰብ ኣብ ምብራቕ ኣፍሪቃ ፈሊቑ ናብ መላእ ዓለም ከም ዝፈለሰን መበቆል ወዲ ሰብ ምብራቕ ኣፍሪቃ ከም ዝኾነ ዝተፈላለዩ ተመራመርቲ ስነ ጥንቲ ክገልጹ ጸኒሖም እዮም ናይዚ መረጋገጺ ኣብ 1974 ኣብ ኢትዮጵያ ሱሉስ ኩርና ዓፋር ዝተረኽበት ሉሲ ማለት ድንቅነሽ ዝተሰመየት ሰብ መሰል ዘርኢ ሆሚኒን ኣፍረንሲስ ከም ዝኾነት እዩ ዝግለጽ ዘመናዊ መበቆል ወዲ ሰብ ሆሞሳፒያን ብገምጋም ቅድሚ 200,000 ዓመት ካብ ምብራቕ ኣፍሪቃ ተበጊሶም ናብ ደቡብን ምብራቕን ኣፍሪቃ ቅድሚ 70,000 ዓመት ናብ ኣውስትራልያ ቅድሚ 50,000 ዓመት ካልኣይ ጉጅለ ድማ ቅድሚ 35,000 ዓመት ናብ ህንድን ኦሻንያን 40,000 ዓመት ናብ ኤውሮጳ ፈሊሶም ኣቐዲሞም ቅድሚ 300,000 ዓመት ካብ ኣፍሪቃ ዝፈለሱ ኒያንደርታል መብዛሕትኦም ሰንኪ ዝነበረ ቁሪ ክጸንቱ ብዘመናዊ ወዲ ሰብ ክቕተሉ ከለዉ ገለ ድማ ተዳቒሎም በዚ መሰረት ኤውሮጳውያን ኤስያውያንን ካልኦትን ንኡስ ክፋል ክሳብ 400 ዲኤንኤ ክህልዎም ከሎ ኣፍሪቃውያን ግን ምስ ኒያንደርታል ኣይተዳቐሉን ቅድሚ ዘመናዊ መበቆል ወዲ ሰብ ሆሞሳፒያን ንሚልዮናት ዓመታት ዘገም እናበሉ ዝፈለቁ ዝተፈላለዩ ዓይነት ዓሌታት ኣብ መሰል ዘርእታት ከም ዝነበሩ ኣብ ዝተፈላለየ ዓጽምቲ ዝተገብረ ምርምራት ይምስከር ህብብቲ ናይጀርያዊት ናይ ሆሊውድ ተዋሳኢት ፉንከ ኣኪንደለ ቤሎ ኣብ ናይጀርያ ብምኽንያት ኮሮና ቫይረስ ናይ ኣብ ቤትካ ኮፍ በል ኣዋጅ ተኣዊጁ ክነሱ ኣብ ገዝኣ ናይ ምዝንጋዕ ምሸት ብምግባራ ፖሊስ ተቐይዳ ንሳ ናይ በዓል ቤታ ዕለተ ልደት ንምኽባር እቲ ናይ ምዝንጋዕ ምሸት ከተዳሉን ከላ በዓል ቤታ ናይቲ ናይ ምዝንጋዕ ምሸት ስእልታት ኣብ ኢንስታግራም ብምልጣፉ ሰብ ከም ዝረኣዮን እቲ ዜና ድሕሪ ምዝርግሑ ንሓያሎ ናይጀርያውያን ድሕሪ ምቁጥዑ እታ ተዋሳኢት ፖሊስ ከም ዝተኣስረት ተገሊጹ እታ ተዋሳኢት ሓንቲ ካብ ቀንዲ ኣብ ማሕበራዊ መራኸቢ ብምውፃእ ሰባት ኣብ ቤቶም ኮፍ ክብሉ እተተባብዕን እትመክርን ከም ዝነበረት ንባዕላ ከም ዘፍረሰቶን ንሳን በዓል ቤታን ኣብ ፍርዲ ቀሪቦም ናይ ገንዘብ መቕጻዕቲ ክብይነሎም ከሎ ን14 መዓልታት ማሕበረሰባዊ ኣገልግሎት ክገብሩ እዮም ሬድዮ ኤረና تطعمو مس راديو رنا ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ረና سلام كمي تقنيو فتواتها تلت مدب تطعم سريديرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوف نيزبن لا يتحس تدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خص أنحزو دماكم أدالونا أغراب المدب تسفيت يوهانسي سناي مكتتال راديو إيرنا نازا
ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ወናን ጊዜ ካልኣይን መወዳእታን ክፋል ጸሓፊ ሳሙኤል ገብረ መስቀል ግና ገለ ጊዜ ኣብ ህይወት ብመከራን ሽግርን ምስ ተጸፋዕካ ድሕሪ ውረድ ደይብ መልሲ ምስ ደለኻ ሰማያት አንቃሪርካ ትልምን እሞ እቲ ጊዜ ኣብ ግዚኡ ንተስፋኻን ድሌትካን ተሰኪሙ መልሲ ሕቶኻ ኾይኑ መጽእ ኣመስጊንካ ብእዳው ዓቲዒትካ ንዘንቲ ዕለት ምሳኻ ክኸውን ክትሕዞ ዋላ እኳ እንተፈተንካ ንሱ ግን ግዚኡ ምስ በጽሐ ፈንጺጉካ ምርቀፍ እሞ ኦረማይ ሕጅስ ዝምለስ ኣይመስልን ንብዘሎ ሃመይን ቀልበይን ኣብ ዝባኑ ተሰቒሉ እምበር ተዓዚሩ ተመለሰ ንባጽቤእካ ኣለኹ ኢልካ ትልሙኖ እንተ እቲ ብናይ ገዛእ ርእሱ እምበር ብናትካ ጊዜ ዘይቈጽር ጊዜ ገዲፉካ ገጹ ኸይመለሰልካ ይምርቀፍ ዝን ትብል እሞ ደጊምካ ጊዜ ግን ሕሉፍ ዲዋላስ መጻኢ ክትብል ክትፈለጥ ንርእስኻ ምስ ሓተትካ ብሓፊስን ህዱእን ድምፂ ሕጂ እውን ኣለኹ ዝያዳ ምስ ህሉዋት ክህሉ ይመርጽ ንውሓት ቃላትካ እኳ ኸይተረፈ ድሮ ብጊዜ ተዓቂኑሎ ክብል ኣስተውዒልዮ ዘይፈልጥ ሓሳብ ሰማዕኩ ንብዝሓ ቓላተይ ቈጺሩ ቀረጽ ከኽፍለኒ ዘይምድለየ ግን ብለውሃቱ ተደነቕኩ ህልኽ ከም ኣምልኾ ጣዖት ዘይጭበጥ ዓለም ስለ ዝኾነኒ ካብ ምትህላኽን ክርክንን ምስ ጊዜ ወፅየ ጽቡቕ ነገሩ ሃሰስ ክብል ምጀመርኩ ንሱ ወገን ዓልየት ብሔር ሕብሪ ዞባ ኣውራጃ ዝብሎ ዘይብሉ ብናይ ሰባት መዐየሪ ዘይቅየድ ካብ ጻት ክሳብ ጻት ምድሪ ተጸዋዕ ዘመን ክንሱ ንኹሉ ብማዕረ ዝርኢ ምዃኑ ስልጡን ክኸውን ኣለዎ ክብል ምጐስክዎ ጊዜ ኣብ ናይ ክብሪ መዝገቡ ስንዶም ኣዝዮም ኣገደስቲ ፍጻሜታትን ሓሳባትን ከም ዘለዉ ስለ ዝፈለጥኩ ብዘይፍቓዱ ኢደይ ሰዲደ ነቲ ገበርቲ መጽሓፍ ገንጸልክዎ እሞ ስለ ደቂ ሰባት ከምዚ ዝብል ነበብኩ ሰባት ኣዝዮም ዝሓየሉ ፍጡራት እዛ ምድሪ እዮም እቲ ዝፈጥሮም ድማ ኣብ ርእሲ ኩሉ ፍጡር ክገዝኡ ስልጣን ሂብዎም ክንሱ ነቲ ዘለዎም ጊዜ ተጠቒሞም ነተን ኣብ ትሕቲ ግዝኣተይ ኮይኖም ዝነብሩለን ኣዝየን ውሑዳትን ዕቁናትን ጊዜኦም ብሰላም ኣብ ክንዲ ዘሕልፍዎን ብኣንጻሩ ብዝረኸብዎ ነገር ኩሉ ናሓድሕዶም ኣነባ ኽብሉ እናተፋለሱ ዝነብሩ ብርትዖኦም ዘይፈልጡ ድኹማት ፍጥረት እዮም ክብል ንደቂ ሰባት ዘለዋ ጥማምታ ከምዚ ምዃኑ ምሕይር ኣርመመኒ ኣካል እዞም ብኸምዚ ዝተገልጹ ደቂ ሰባት ዘይከውን ኢለ ድማ ሕርበልኩ ድሕሪ ዘየ ድማ ከም ብሉጹን ምሉጹን ዓርከይ ገይረ ነቲ ብዘይንቡር ፍልያት ደቂ ሰባት ዝረስሓ እሙረይ ከጽርየለይ ዓሚቖ ምስ ጊዜ ክሕልፍ ዝወስንኩ ዓርኪ ጊዜ ተባሂለ ክጽዋዕ ዘሎ ንባህጉን መዝና ኣልቦ ኾነ ጊዜ ግና ናተይ ዝብሎ ዓርኪ ከም ዘይብሉ ብናይ ርእሱ ጊዜ ዝመጽእ ከምኡ ድማ ዝወፅእ ምዃኑ ደጋጊሙ ሕሾኽ ዝበለኒ ኣብ ቡርክ ወዲቐ እሞ ብኸመይ ዳኣይ ዓርክኻ ክኸውን ዝኽእል ክብል ምስኪንክን እናበልኩ ለመንክዎ ንዕቤተይ ኣስተውዕሎ ከምቲ ወሓይዝ ንባሕርታት ዘይመልእዎ ኣነ ድማ ድመር ናይ ሰዓታትን መዓልታትን ንጋብላይ ኣይመልእዎን እዮም ንስኻ ሓደ ነጥቢ ኣብቲ መዘና ኣልቦ ዕቤተይ ኢኻ ንጠበያተይ እውን ኣድህበሉ ንኹሉ ጊዜ ከም ዘለዎ ድማ ፍለጥ ንስኻ ዘሎካ ዕድል ነቲ ብጊዜኻ ክትፈልጦ ዘለካን ክትገብሮ ዝግባእካን ኣብ ጊዜኡ ግበሮ ጊዜ ተጠቒምካ ይትዓምፅ መተን ብጊዜ ኸይትፍረድ ከምቲ ኩሉ መጀመሪ ጊዜ ዘለዎ ከምኡ ድማ መወድእ ጊዜ ከም ዘለዎ ፈሊጥካ ኣብ ርእስኻ ይትወከል ምስጢር ጊዜ ዓሚቑ እዩ ኢሉ ከምቲ ልሙድ ብጥበብ ዝተመልኡዋ ዘናትዋ ንጊዜ ክጥቀመሉ ጥራይ ከም ዘሎኒ ኣስሚሩለይ ብጥዑም ድሃይ ተሸርበኒ ሓደ ጊዜ እዩ ጥዑም ንፋስን ውቅብቲ ፀሓይን ተሓናፊፆም ንመዓልቲ ኸሰንይዋ ምስ ረኣኹ ብሂገ ካብታ
مستربربه عنصيتن زينغون استسرحت دنينه زعقللا نعيم بار نخلق كتصور زي تخل بيتي تهندي دوصاكمو كاب غزاي معدين ابزريا التبلج لجو قبتي بالزمن امصوس تمالت كتمام رحكو هادي نبيني بسقميا غاري سلي نابلكو دما زركو حدشتن وازبولون مهزوتات سنفلطت عالمنا رئي ابسدن نقولهم واو كم زعما مثلا نجر دحر دقي ما يكهلنيو إليها بزمست قلدون اوان غزي حشغيلو ايتعايشو زون باي بغزي مسحلفه كرسعيو انت قنا انا غزي كالق زير اخايم حزلكا خمصي كبل نابنت كونن زخلو مهزوتات كمرأيا برقي بلج ابيلو ابزمنهم زغرمو نغرات غنا غزي بسلطانو زحلفو من زوحطو من انا نخ امنو بتذكرون دحريت مليسور ايني قو دما بالكو نوح كيصنح دما ياخلكا حلف كتذكر هلون مسان غزي خايتقاصل حلف تاريخ الموكس نمبر وسان مسايا خايتقبرو كبل جنحني حلنا كم قصبت دخمه حيلي كم ما يكونو اقاري ردرد بلني تقات امخ حمقوزي كالكو غزي قديفيو كابوري حقه بزعبو خي حاسب له تقمسي صدق اسكو رفاد كوينو خبدك اسي بدد مسبلكو اب غدين زنبرت ساعتي كل حيلات امتكوا املك غزي خياتن سي خازلخا إذا سمع ملكت غزي نغراتني حد خراماتيو مس غزي كتجميرنا قرب غزي مسحلفنا كم زغبل حتيتين يرا سمعنا ندو غزي لمنت ياخا بزي فقدينا بزي صواعو خاننا مساغا اب هيوتينا صنت تخل انزلها كبل مر كله نسجن بهداتن بسلطانن كم زبلني حجي تقطع كاس لزلخا كسابت الزحل كمع كني غزي خبكه شعخت الزانين كتفساني خا إلو باقوراج زحقوسل اوانات ون بغزي خمز عيار نغيرني بزد ما فصي مخب غزات غزي خوص كحسب كم زي بلاي بحصير الرغاغيص لاي كما اصبحت كم مصحف طبابات الطبيب سلمون حنت حسابات بمدادقه مريك زارن كلا تفلتني حسس انت بالقوا نخلو زمان لو افتحت سماين زلو كل نجر كا جغزي لو اتب المخانا مستغنزبكو نتب دمص زيناتاتن علال سباتن حقنيا خنتن زعلم استناوص امرين منفسين زهد طعم زينا خنني مو اذن علمنا ايغنصن يلو اشغير وازلو نغستاتن طيبان زعلم تسفا زغرص حمام فراس بغزي خطفي مالدي بمبال نتسفا زغرصني بغزي موداتا خمزلو فلطكو غزي اتحقن مريرن ملسون خنغركا حصير يخون امبر نخت نبرلوس ناينو يحزنك ايو ولا انت تسعركو بفلطات حراب موصي كمسجن زي مدلايغنا نرأسي غرمني اب حد رفاد بزعبانا زعمدري غعزي انا غمغمكون كلخو غزي هندبت دبخ يدواب حلناي كم زبلني نزامدري بناي غزي وعلي خامص يخازلخا كاب حصانت نبقل عنات كابونا بغبزنا بصحنا شمغلنا ارغنا نابلكا دما نتي ابزامدري خصنحلو زلكا زمن وديكا تقله سلازي غمغمكا جيغا متان كيكون كدغفكا الى يمصي قبل من دحر دما كل نغرات كان عي نغزياب غمت كيتغان تخدكا كسار امبر مخسباي تركبني ها كبل كم سعرنيز فلطن كمسل تريرن زي داغمن تزازاوي معدا هيبوچ الغمني ملسي لدما انتي مسلكا از كل زنغركا زلو نبعلي ونو علي بغزي زعكن دحر مسرات سماين مدرن قصيله استفطركو انا
أتب ملك معالتن ليتن تبايلو أب كلتا تجميع استوهبن مع كن جزير ما كم فتاو هجيرة بساعات دقائق كالإثات مقاقلة نعهم دك سبات كلهم فطرات هبوكم قنا بدحر زناي جزيء وان من البات كلاتنا نساء نخونينا الجغا كبل عب مسير زواب بلو متأوني نساء نخونينا واو طعم زيناي دس بلني صحي عريبا بسجان حلنان محير دخام تسنيفة بمباري أبقمقم عراتي قمسس بالكو في الشغتان فاسوقعتان قهريم سهرمو سنبيده كاب عمقت دك أسي بريلا نزي بقزي زعكان أمونغو سماين مدرن زلو ناي قزي وعليم سود داوكو بقزي ناي زايدان يلو مجمرتان موداتان زي بهاللو حبرتي مس قزين ود قزين زبك علو حد شو علم اللو تحاويسي دقيمة تسراسركو درو شعون شعو قزي كاباي كمزرحة مثلني انتو خونه حجون قزي تمليسو نزيد صبين تبهقون زلخا مدرخ قدم مبصحكا قناب هلونا قزي خوينكا التفرمو وعلا قداسيو كبل قصلنا تصبغو على قريص نتهم ففا دحرز حلمين حسابين مس قزي محلاف مستوانا قزي محلاف يحيشي لا نعم صحفت ببن فلتاتن كمرامر حسس مسبلكو قنا قبرت عبي مصحف مسكفتكو الزن عدمي ملوء كل الزبلاني قزي زبال بحمشت معالتات قدموني بتنخلتنا زفتره فتاري كم استفترن سفلتكو كابتخ قلصو زخل لعلي تقريمان نرأسي سلعشنتين عقوان كاب شعلين يو قداي مس قزي زي كونه مسونا نن أزازن قزي كخون وسنكو نمسقنكا ساميل قبر مسكال راديو إرنا قدمو مدك عسنا كنقبرهم زلنا نقرات مولو معالتي نتفتات كاخذ السلاسل وعيلكا ناب عرات كم سديبكا دك أستراي زرايكا انتو خونا جن تمرمرت سنة لبونا وتم قدم مدك عسنا نقبرهم نقرات نتنس باحيتو مستنسانا نوعلم معالتي سألوت مخانمين بزاربو مخنياتو لو عمليت زحدرن تكاليت زحلفن اتصلوا بتنس باحيتو زحلفون تفتات قولي زراي عهوثات سبات نزل لزردو قدم مدك عسوم زختلوات شعات تقبابات هلو مربب حبريتا موتو تايم بخمزي قليس اوم هلو من باب قدم مدك عسكان توحده نربع ساعات مستنبب كينيتي كاب من باب ان رخبوت اقمتات صبق دك عسكن دك اسوين حقزتيهم قدنا يكونان استوسن عانيات مصحف كتنبب قزيتا مصحفتي فلسفنان لب ولداتن يخونو كالق بزي قدس ترايك تنبب عليكا مدبات كم حنصاص أفتات قص المعالتي زلكا مدبات قدم مدك أسكا أبو رغة تسفير كايوم دك إسكان كلها نابو مرخاب بممسا كم مرباش رحنك أيو نسد رخا قزي مهاب دراس مصحاف زيو بلان دكتور ميشيل وودوارد مس أبالات سدرا بيت كام علال ويون مسكال بخمسوات وشت أو بحتاس لزفترلكا لوام زلو ليتيخ تحلف حقاز مخانيز زارب زنبره أو انتاوي شنخات مزكار مهرت سنة لبونا لورا باندر كارول بوغانا عوتات سبات كرم مدك أسوم أبت معالتج أبطوهم عوتاتن زنبره فسه أوانن بمزكار نصباحيتو خد قمولهم تمنيهم كم زدكوسو تحبر عود سب مخان كان نبسخب مؤمن تدانا بدك أسكام ريحكا أبتغصل معالتي مسحايل خياهات تنسى بحسب كام ستنتان نعصر دقائق قبو خينكا بمحساب مس التستنتن أكلات كان حنقول كان نمهدا لعول تراي تصاوات أتدكوسو قدب قزي من السعر
أخل دقاس أبتقنا وسان نقاريو انتقونا جن لعلاقا مدقاسون قدات كم زلور الدويو سلازي دقاس كيت المكان نافرح كام دقاس سأنت دقاس كختل الكاس لزخال نغندي ساعتات كدقس كم زلرها قديم كاب من السعر ألارم ساعات كامليكا انت دادك إسكا كاسين كهفت حدر يخا كامنا يسراح نتفتات كاملاي مولو معالتي يبسرح وعيلكا زدغة ما حنقولكا ختعرف انت داد ليخا كابتهم مسرح كاس تأساسور نتفتات كتقاليو لكا قرم من دقاس كاب زلو فرق ساعات مسرح كا تأساسور نقاراتن حساباتن كترها قلكا نحنقولكا خبسرح كانت أقبرو بخا أوجد كتقبرن زقباكا نقارات بزي مقباركا حماق سمعكا نبوريو انتخونا جن نس سمعيت مساخا حسكاخ تدقس كتفتن كم زي بالكايوم مهورات سنة لبونا زي مقرو تسعونا بمفتار حماق ليتي ختحلف سلزا قددو بروم مسعي مناي قدم مدك أسكاب زعبات الصبيكا زلو بروم مسعي حلام لين تايلور استبهدت عوتيا وفاريت بزعبازي كل جزي قدم مدك أسي مستمني تاتي زعلل كتشبطو من كلخوني رداني شعيد ما زدك أس تبل السلام حضرو صحافي أدام إياسو راديو إيرنا ناتا دمتي إرتراويان راديو إيرنا ناتا دمتي إرتراويان فتوات تغطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تستفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويوان كقربالكم تلالي وصحفات نزلو بتلمون دادراشانا نابريدي إرنا @gmail.com وي رادي إرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبناي مل اختصاص انك تقدر فلاي كم تقولوا كزغاخركم دالي بسترفها بزمس ربوع أبتا مساسال ساعتين بستفليت حسن كسابن الراخب تطعمو تطعمو مس راديو إرنا عبز مدبزي لمحبراوي هيوت زنصبارغو صحفات قطمتات درستاتن وازاتاتن زغربو خوينم عب هيوت نزقاتمو صقماتنا فتاتحومن عملقا ختانا معلتاوي هيوتنا تذكروتات مئسنتن كالي نعطمامتانا بولكاوي هيوتنا نانصبارغه ززناقعن مخرطات زلقسن مدبيو تطعمو مس راديو إرنا